ሃሌሉያ። ሃሌሉያ እግዚኣብሔር። ካብቲ እግዚኣብሔር ንቤት እስራኤል ተዛረቦ ኩሉ ጽቡቕ ነገር ገለ እኳ ኣይወደቐትን፣ ኩሉ ደኣ ተፈጸመ። እቲ ንህዝቡ እስራኤል ከም ተዛረቦ ኩሉ ገይሩ ዕረፍቲ ዝሃቦም እግዚኣብሔር ይባረኽ። ካብቲ ብሙሴ ባሪኡ ተዛረቦ ጽቡቕ ነገር ኩሉ ሓንቲ እኳ ኣይወደቐን። እስኪ እግዚኣብሔር እስከ ሎም ምሸት እስከ ንዓይን ንዓኻትኩም እንድኸውን ሓንቲ ቃል ክዛረበና እስከ። እግዚኣብሔር ቃሉ እዩ ዝልእኽ። ኣምላኽ ቃሉ እዩ ዘለዎ፣ ቃሉ ካ እዩ ሓለፋ ስሙ ዘዕበየ ቃሉ። ሎሚ እውን የዒንቲ ነፍሲ ወከፍና እግዚኣብሔር ቃሉ ክህበና እስከ ክንጽሊ ግባኣና። መልሲ ናይ ሕቶና ቃሉ እዩ። ናይ ሕማምና ፈውሲ ቃሉ እዩ። ናይ ጭንቀትና ሰላም ቃሉ እዩ። ናይ ድኻምና ዕረፍቲ ቃሉ እዩ። ናይ ውግእና ስዕረት ወይ ከዓ ዓወት ቃሉ እዩ። እግዚኣብሔር እዩ ቃሉ እዩ ዝልእኽ። ቃሉ ልኢኹ ድማ ካብ ጉዳጉድና የውፃና። ቃሉ ልኢኹ ዕረፍቲ ይህበና። ቃሉ ልኢኹ ሕንቅል ሕንቅሊተይና ይፈትሕ። ቃሉ ልኢኹ ይፍውሰና። ጎይታ፣ ስለዚ ምሸት ነኽብረካ ኣለና። ከምቲ ብኣምልኾ ብጸሎትን ምሳና ጸናሕካ፣ ሕጂ እውን ብቓልካ ማእኸልና ክትከውን ንዕድመካ ኣለና። እግዚኣብሔር ዝመስለካ የለን። ንስኻ ኣዚኻ ዓብዪ ኢኻ። ብባህርኻ ኣይትረአን፣ መለኮታዊ ግብርኻን ሓይልኻን ግና ጸቢቑ ይረአ እዩ። እግዚኣብሔር፣ ሎም ምሸት ብቓልካ ኣብ ማእኸልና ክትገሃድ፣ እግዚኣብሔር ብቓልካ ክትዛረበና፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። እግዚኣብሔር፣ እስኻ መዓልቲ ካብ መዓልቲ ዘይትፈሊ፣ ዓብን ንእሽተይን ዘይትብል፣ ሕብሪ ዘይትፈሊ፣ እግዚኣብሔር ቋንቋ ዘይግድሰካ፣ እግዚኣብሔር ንኹላህና ህዝብኻን መጓሰኻን ስለ ዝኾንና እግዚኣብሔር ዝዛረበና ኣምላኽ ኢኻ እሞ ንዓቢና ንእሽተይና እግዚኣብሔር፣ እግዚኣብሔር ጸለምትና ጸዓዶና ንኹላህና ዝዛረበና ኣምላኽ ኢኻ እሞ ሎም ምሸት ድማ እግዚኣብሔር ንዓና ክትዛረበና ጎይታ ስለ ዝኾንካ፣ ካባኻ እግዚኣብሔር ቃል ስለ ዘሎካ፣ እግዚኣብሔር ንቓልካ ትፈልጦ ንስኻ ኢኻ፣ ምስጢር ቃልካ ምሳኻ እዩ ዘሎ። ብኢየሱስ ክርስቶስ ስም ክትዛረበና እግዚኣብሔር፣ ሎሚ ምሸት ሕንቅል ሕንቅሊትና መፍትሒ ዝረኽበሉ ቃልካ ክትልእኸልና እግዚኣብሔር። እግዚኣብሔር ናይ ሕማምና ፈውሲ ካብ ቃልካ እንደሊ ኣለና እግዚኣብሔር። ካብ ጎዳጉድና ዝስሕብ ዘውፅእ እግዚኣብሔር ናይ ቃልካ ሓይሊ እንደሊ ኣለና። እግዚኣብሔር ቃልካ ኩሉ እዩ። እግዚኣብሔር ቃልካ ካብ ኩሉን ብኩሉን እዩ እግዚኣብሔር። ኣብ ቃልካ ኩሉ ኣሎ እግዚኣብሔር። ሎሚ ምሸት ንቃልካ እግዚኣብሔር ኣብ ማእኸልና ግሁድ ግበሮ። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ኢኻ። ፍልጠትና ንስኻ ኢኻ። ምርኩስና ንስኻ ኢኻ። ሓይልና ንስኻ ኢኻ እግዚኣብሔር። ሎሚ ምሸት መንፈስካ ቃልካን እግዚኣብሔር ኣብ ማእኸልና ብዘይልክዕ ኣፍስሶ። ትውክልትና ንስኻ ኢኻ እግዚኣብሔር። ኣባኻ ንጽጋዕ ኣለና፣ ኣባኻ ንውከል ኣለና እግዚኣብሔር። ብኢየሱስ ክርስቶስ ስም እግዚኣብሔር ሓይሊ ኮይንካ ንስኻ ምሳና ደው በል እግዚኣብሔር። እግዚኣብሔር ንድኻምና ንስኻ ብሓይሊ ተካእዮ፣ ንውድቀትና እግዚኣብሔር ብምትንሳእ እግዚኣብሔር ተካእዮ ንስኻ። ጎይታ መንፈስካ እግዚኣብሔር ነዚ ቦታ ክቆጻጸሮ፣ እግዚኣብሔር ማንም እዚ ቦታ እዚ ብጀካኻ ከይቆጻጸሮ፣ ማንም ከይረኣየሉ፣ ንስኻ ግን ክትረኣየሉ ኩሉ ስልጣን ንዓኻ ንህበካ ኣለና። ብኢየሱስ ክርስቶስ ስም እግዚኣብሔር ንስኻ ሰልጥነሉ እግዚኣብሔር፣ ንስኻ ተመላለሰሉ እግዚኣብሔር። ክትብለና ዘለኻ ኩሉ በለና እግዚኣብሔር። ህዝብኻ ኣብ ቅድሜኻ ኣሎ፣ ተዛረበና። ብኢየሱስ ክርስቶስ ስም ከም ዝኣተናዮ ካብ ምውፃእ ሓልወና። ክንኣቱን ክንወፅእን ከለና ምፍልላይ ግበር። ሎሚ ምሸት እግዚኣብሔር ኣተኣትዋናን ኣዋፃፃእናን ምፍልላይ ግበር። ብድኻም ክንኣቱ ከለና እግዚኣብሔር ብብርትዐ ክንወፅእ እግዚኣብሔር፣ ብሕማም ዝመፃና ብፈውሲ ክንምለስ እግዚኣብሔር፣ ብድኻም ዝመፃና ብብርትዐ ክንምለስ፣ ብውድቀት ዝመፃና ብትንሳኤ ክንምለስ እግዚኣብሔር ርዳና። ጎይታ ንስኻ ኩሉ ትኽእል ኢኻ። እግዚኣብሔር ንኹሉ ትኽእል ኢኻ ንስኻ። ንዓኻ ዝሰኣነካ ነገር የለን እግዚኣብሔር። ብኢየሱስ ክርስቶስ ስም እግዚኣብሔር ንምሕፀነካ ኣለና፣ ኣባኻ ንውክል ኣለና። ዘይተሕፍረና ኣምላኽ ኢኻ እሞ እግዚኣብሔር ናባኻ ዝጥምቱ የንጸባርቑ፣ ገለ ኸዓ ስለ ዘይጎድሎም ተመስገን። እግዚኣብሔር ኣቦ ምንጪ ኩሉ ጽቡቕ፣ ኣቦ ኩሉ ብርሃናት ንስኻ ኢኻ። ናይ ኣኼባና ሚስጢር ንስኻ ኢኻ፣ ናይ ሓይልና ሚስጢር ንስኻ ኢኻ፣ ናይ ኩሉ ኣለና እንብሎ ሚስጢር ንስኻ ኢኻ እግዚኣብሔር። ብጀካኻ ማንም ክብሪ ኣይውሰዶ። በቲ ተፍቅሮ ወድኻ ብኢየሱስ ክርስቶስ ስም ክብሪ ንዓኻ ጥራይ ንህበካ ኣለና። ኣሜን። ንጎይታ ክብሪ ንሃቦ፣ ክብሪ ግቦ እግዚኣብሔር። እሺ፣ እግዚኣብሔር ይመስገን። ጎይታ ይባርኩም። ተኺልና ሕፅር ዝበለ ቃል ክንካፈል ኢና። ሎማዓንቲ፣ ምናልባት ሎማዓንትን ፅባሕን ከም ፍቓድ ኣምላኽ በዚ ቃል እዚ ኣብ ልበይ ስለ ዝመልአ፣ በዚ ቃል እዚ እቲ ሓደ ትምህርቲ ከም ዘለዎ ከሎ፣ እዚ ቃል እዚ ሎማዓንቲ ከካፍለኩም እየ። እዚ ቃል እታ ርእሲ እንታይ ዝብል? ቃሉ ዝሕሉ ወይ ከዓ ቃሉ ክሕሉ ዝኽእል ኣምላኽ ዝብል እዩ፣ ወይ ከዓ ተስፍኡ ክሕሉ ዝኽእል ኣምላኽ። እግዚኣብሔር ተስፋ ሂቡ ክሕልዎ ከዓ ይኽእል። ምናልባት እስከ ንዓይ ንዓኻትኩም ነፍሲ ወከፍና መልእኽቲ ክኸውን ይኽእል እዩ። ከም ትፈልጥዎ ኣብ ምድሪ ዘለዉ ነገስታት ይኹኑ፣ ሰበ ስልጣን ይኹኑ፣ ዓበይቲ ይኹኑ፣ ኩሎም ተስፋ ክህቡና ይኽእሉ እዮም፣ ቃል ክህቡና ይኽእሉ እዮም። እዚ ክገብረልኩም እየ፣ ምስ ተመረፅኩ እዚ ክኸውን እየ ይብሉና እዮም። ነገር ግን ኣብ ኩሎም ሰበ ስልጣን ኮነ ናይ ምድሪ ሓያላት ብርቱዓት ሓደ ነገር እንዕዘቦ እንታይ እዩ? ነቲ ዝበልዎ ነገር ክፍጽምዎ ኣይክእሉን እዮም። ኣብዚ ዓዲ ኩላህና ከም ንፈልጦ እንድሕር ደኣ ትሬን ወይ ከዓ ብነፋሪት ብኤሮፕሌን ክትገይሽ ትደሊኻ፣ ደሓር እንተ ደኣ በቲ ዝበሉኻ ሰዓት ዘይከድካ ይኽሕሱኻ እዮም። በቲ ዝበሉኻ ሰዓት፣ ሰዓት 10 ንግሆ ክንብገስ ኢና ኢሎም እንተ ደኣ ምናልባት 5 ሰዓት፣ 6 ሰዓት ደንጊዮም ትከሓስ ማለት እዩ። ዝገርም ግን ኣብቲ ጽሑፍ እንታይ ኣሎ? እዚ ግን ናይ ሰብ ኢረር ክኸውን ከሎ ጥራይ እዩ። ካብ ቁጽጽርና ወጻኢ ዝኾነ ወይዘር ተሎ ኮይኑ ተሓተቲ ይኮናን ይብሉ። ምናልባት ዝናብ ተሎ ኮይኑ፣ ካልእ ካልእ እንተሎ ኮይኑ፣ ውግእ ተሎ ኮይኑ፣ ንሕና በቲ ዝበልናኩም ከይነውጻኩም ንኽእል ኢና፣ ከምኡ እንተ ደኣ ኮይኑ ካሕሳ ዝበሃል የለን ማለት እዩ። ምናልባት በረድ እንድሕር ኮይኑ በረድ ክቆጻጸርዎ ኣይክእሉን እዮም። ብርቱዕ በረድ ምስ ዝኸውን ፍላይት ኩሉ ካንስል ኮይኑ ይብሉና እሞ ዝበሉና ቃል ከፈጽምዎ ኣይክእሉን እዮም። ምኽንያቱ እንታይ እንድልዎ እሱ this is out of control፣ ነቲ ኤርላይን ካብ ቁጽጽሮም ወጻኢ ማለት እዩ። ከምኡ እውን ሰበ ስልጣን ክምረጹ ከለዉ ብዙሕ ተስፋ ይህቡና። ንሰበ ስልጣን ኣብ ኤውሮጳ ኮነ ኣብ ኣሜሪካ ኮነ ክምረጹ ከለዉ ከምዚ ክገብር እየ፣ ከምዚ ክገብር እየ፣ ከምዚ ክገብር እየ ይብሉ እሞ ኣብ ስልጣን ምስ ወጹ ግን ምንም ለውጢ ኣይንርእን። ንምንታይ ይመስለኩም? መብዛሕቱ ነገር ክቆጻጸርዎ ስለ ዘይክእሉ፣ ነቲ ዝበለዎ ቃል ንኸፈጽምዎ ንኹሉ ክቆጻጸርዎ ኣለዎም። ንኣብነት እንተ ደኣ ንኣብነት ኣነ ምስ ተመረጽኩ ንኹሎም ዝተወልዱ ህጻናት 1000 ፓውንድ ክህቦም እየ ኢሉ እንተ ደኣ ቃል ኣትዩ፣ ነገር ግን ቃል ኣትዩ ምስ ተመርጸ ቁጠባ ናይዛ ዓዲ ወይ ከዓ ኢኮኖሚ እንተ ደኣ ወዲቑ 1000 ክበና ኣይክእልን እዩ። ምኽንያቱ ንቁጠባ ናይዛ ሃገር እዚ ክቆጻጸሮ ኣይክእልን እዩ። ሕጂ ሰብ ነቲ ዝበለዎ ነገር ክፍጽሞ ኣይክእልን እዩ። መብዛሕትኡ እዋን ንምንታይ ይመስለኩም ክፍጽሞ ዘይክእል? ምናልባት ሓንሳብ ሓንሳብ ይፍጽሞ ኸውን፣ ብዙሕ ግዜ ግን ደይፈጽሞ ካብ ቁጽጽሩ ወጻኢ ዝኾነ ብዙሕ ነገር ስለ ዘሎ፣ ምናልባት ሎማዓንቲ ክመጽእ እየ ይብለካ እሞ ኣብ መገዲ ትሬን ትበላሾ፣ ወይ እውን መኪና ትበላሾ፣ ወይ እውን ኤሮፕሌን መገዲ ይዕጾ፣ ገለ ሽግር ይፍጠር። እዚ ካብ ቁጽጽሩ ወጻኢ ስለ ዝኾነ ወላ እኳ እንተደለየ ነቲ ዝበሎ ነገር ከፈጽሞ ኣይክእልን እዩ። ዝገርመኩም ሰብ ተዛሪቡ፣ ተስፋ ሂቡ፣ ቃል ሂቡ ኣብ ቃሉ ክጸንዕ ሽግር እዩ። ምኽንያቱ ንኹሉ ነገር ክቆጻጸሮ ስለ ዘይክእል። ነገር ግን እግዚኣብሔር ባህሪኡ ፍሉይ ዝገብሮ እንታይ እዩ ተዳ ኢልና፣ እግዚኣብሔር ክገብሮ እየ እንድሕር ኢሉ ይገብሮ። ምኽንያቱ ንበረድ ይቆጻጸሮ፣ ንዝናብ ይቆጻጸሮ፣ ንባሕሪ ይቆጻጸሮ፣ ንኹሉ ንፀሓይ ይቆጻጸራ፣ ኩሉ ነገር ኣብ ትሕቲኡ ስለ ዝኾነ ነገስታት ይቆጻጸሮም፣ ዓበይቲ ይቆጻጸሮም፣ ሰበ ስልጣን ይቆጻጸሮም፣ ንኹሉ ስለ ዝቆጻጸሮ እግዚኣብሔር ክገብር እየ እንድሕር ኢሉ ግን ከም ቃሉ ይኸውን። ስም ኣምላኽና ይባረኽ። ደስ ኣይብለኩምን እዩ? ጎይታ ክብሪ ንሃቦ። ከም ቃሉ ዝኾነ እግዚኣብሔር ኣምላኽ ክገብሮ እየ እንተ ደኣ ኢሉ ብዘይ ገለ ድኻም፣ ብዘይ ገለ ተጻብኦ ከምቲ ዝበሎ ክገብሮ ይኽእል እዩ። ስለዚ ድማ እዩ ንደቂ እስራኤል እንታይ ኢልዎም? ካብቲ እግዚኣብሔር ንቤት እስራኤል ተዛረበ ኩሉ ጽቡቕ ነገር ገለ እኳ ኣየውደቐን ኢልዎም። እግዚኣብሔር ጸባን መዓርን ተውሕዝ ከውርሰኩም ኢልዎም፣ ክመርሓኩም ኢሉ ኩሉ ዝበሎ እግዚኣብሔር። ምናልባት ደቂ እስራኤል ክኸዱ ከለዉ እቲ ክወርስዎ ዝኸዱ ነበሩ ሃገር ብዙሓት ነገስታት፣ ካብኣቶም ገሊኣቶም ንጓዓት ዘለዎም፣ ገዘፍቲ ተዋጋእቲ ዘለዎም፣ ዓበይቲ ዘፍርሁ፣ ተዋጋእቲ ዘለዎም ሃገራት፣ ዕርድታት ያሪኮ ዘለዎ ብዙሕ ነይሩ። ንሰብ ንዕርዲ ያሪኮ ከፍርሶ ኣይክእልን እዩ። ዝገርሞ፣ ዕርዲ ያሪኮ ብጣዕሚ ነዊሕ እዩ። ንሰብ ጽቡቅ ገይሩ ዝተዓርደ መሸጎሪታት ዘለዎ፣ ብላዕሊ ከዓ ኣጽዋር ሒዞም ደው ዝበሉ እናሃለዉ ከለዉ፣ እግዚኣብሔር ግን ከውርሰኩም ኢልዎ። ምክንያቱ ዕርዲ ያሪኮ በሪኽ እዩ፣ ልዕሊኡ ግን እግዚኣብሔር ኣሎ። ዝገርመኩም፣ ዕርዲ ያሪኮ እግዚኣብሔር ኣይከብዶ፣ ነገስታት ኣይከብድዎ፣ ዓበይቲ ኣይከብድዎ፣ ሰበ ስልጣን ኣይከብድዎ። እግዚኣብሔር ነቲ ዝበሎ፣ ናይ እግዚኣብሔር ቃል ኣነ ንዓይን ንዓኻትኩምን ተስፍኡ ክንሕዞ ዝግባኣና ንምንታይ ምዃኑ ክነግረኩም እየ። እግዚኣብሔር ንዝበሎ ነገር ተዛሪብዎ ስቕ ክብል ጥራይ ዘይኮነስ፣ ከፈጽሞ እውን ክእለት ኣለዎ። እምበኣር እግዚኣብሔር ንቃሉ ንተስፍኡ ተስፋ ይህብ ጥራይ ዘይኮነስ፣ ንተስፍኡ ከፈጽሞ ከዓ ክእለት ስለ ዘለዎ፣ ተስፋ ኣምላኽ ክንሕዞ ይግባኣና። ክርስትያን ንተስፋ ኣምላኽ፣ ናተይን ናትኩምን ተስፋ የዒንትና ኩሉ ክንሕዞ ዝግባኣና፣ ናይ ሰብ ኣይኮነን፣ ናይ ነገስታት ኣይኮነን፣ ናይ ሰበ ስልጣን፣ ናይዚኦምን ናይቲኦምን። ሰብ ከምቲ ዝበሎ ከይከውን ይኽእል እዩ። ካብ ቁጽጽሩ ወጻኢ ስለ ዝኾነ፣ ከም ዝበልኩም፣ ብፍላይ ኣብ ዘለናዮ ዘመን፣ ዘፍርህ ዘመን፣ መዓልታዊ ንሰምዖ ሓንቲ ቃል ኣላ፣ ኣንሰርቴኒቲ ዝብለዋ። ኣንሰርቴኒቲ እንታይ ማለት እዩ? እንታይ ከም ንኸውን ኣይንፈልጥን ኢና። እንታይ ከም ንኸውን ኣይንፈልጥን ኢና። ዝገርመኩም፣ ሎሚ ዘለዎ ሰብ ኩሉ ዓለም ጽባሕ እንታይ ክኸውን እዩ ዝፈልጦ ሰብ የለን። መዓልቲ መዓልቲ ሓድሽ ነገር እናመጸ፣ ሓድሽ ነገር እናተጋህደ፣ ሓድሽ ነገር እናኾነ፣ እንታይ ከም ንኸውን ጽባሕ ኣይንፈልጦን ኢና። ስለዚ እቲ ሽግር እንታይ እዩ? ኣነን ንስኻትኩምን ናይ ጽባሕ ነገር ኣብ ኢድና ኣይኮነን። እንብሎ ክንኮኖ እንደሊ ብምሉኡ ክንበጽሖ ዲና ኣይክንበጽሖን ጋራንቲ የብልናን። ዝገርመኩም፣ ጋራንቲ ናህና ኣብቲ ተስፋ ኣምላኽ፣ ኣብቲ ቃሉ፣ ኣብቲ እግዚኣብሔር ዝበሎ ኣብኡ ጥራይ ዘሎ። ምክንያቱ እግዚኣብሔር ነቲ ኩነታት እውን ይቆጻጸሮ እዩ። ኣብ ኣምላኽ ሰርቴኒቲ ኣሎ፣ ኣብ ኣምላኽ ርግጽነት ኣሎ ኣሕዋተይ። ኣብ ምድሪ ግን ነገስታት ርግጽነት ክህቡና ኣይክእሉን እዮም። መንግስታት ርግጽነት ክህቡና ኣይክእሉን እዮም። ዓበይቲ እዝን እትን ሰባት ርግጽነት ክህበና ዝኽእል ወላ ሓደ የለን። ዝገርመኩም፣ ስለዚ እምበኣር ኣነ ንስኹምን ብተስፋ፣ ተስፋ ቃሉ፣ ተስፋ ቃሉ ክንሕዝ ዝግባኣና። ንቃል ኣምላኽ ኣብቲ ተስፋ ቃሉ ዘሎ ቃል ሒዝና ክንቀውም ደው ክንብል ይግባእ። እግዚኣብሔር ብዛዕባይ እንታይ እዩ ዝብል ክንብል ይግባኣና። እግዚኣብሔር ብዛዕባ ናብራይ እንታይ ይብል ኢልና ተስፋ ቃሉ ሒዝና ኢና ደው ንብል። ተዘይኮነ ንዓይን ንዓኻትኩምን ርግጽነት ክበና ዝኽእል፣ ከምዚኣ ክትከውን እያ ኢሉ ሙሉእ ብሙሉእ ርግጽነት ክበና ዝኽእል ወላ ሓደ የለን። ዝገርመኩም፣ ስለዚ ናይ ሮሜ ጸሓፊ ከምዚ ኢሉ ኣብ ምዕራፍ 15:13፣ ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኹም። እቲ ናይ ተስፋ ኣምላኽ፣ ገርመኩም፣ ኣምላኽ ኣምላኽ ተስፋ እዩ። ተስፋ ጸልሚትዎ ዝመጸ ተሎ ሎማዓንቲ ማእኸልና ተስፋ ቆሪጹ፣ ተስፋ ዝበሃል ነገር የለን፣ ኩሉ ነገር ዕጽውጽው ዝበሎ ኮይኑ ዝስምዖ፣ ኣምላኽና ኣምላኽ ተስፋ እዩ። ምናልባት እንሰምዖ ወረ ኩሉ ኣይከውንን እዩ ዝብል፣ ምናልባት ርግጽነት ዘይብሉ ወረ፣ ዝተዓጽወ ኩሉ ሕማቕ ሰሚዕና ክንከውን ንኽእል ኢና። ሎሚ ግን ሓደ ብስራት ኣሎኒ። ኣምላኽና ግን ኣምላኽ ተስፋ እዩ። ነቲ ተስፋ ዝሃቦ ከዓ ዝገርመኩም፣ እግዚኣብሔር ቃሉ ምስ ንሕዞ፣ ተስፍኡ ምስ ንሕዞ፣ ሰባት ዝበሉና ከፈጽምዎ ወላ ሓንቲ ጋራንቲ ይብልናን። እግዚኣብሔር ግን ንኹሉ ስለ ዝቆጻጸሮ፣ ንባሕሪ ይቆጻጸሮ፣ ንዝናብ ይቆጻጸሮ፣ ንበረድ ይቆጻጸሮ፣ ንነገስታት ይቆጻጸሮ፣ ንኹሉ ስለ ዝቆጻጸሮ፣ እግዚኣብሔር ግን ነቲ ዝበሎ ተስፋ፣ ንተስፍኡ ሙሉእ ብሙሉእ ከፈጽሞ ይኽእል እዩ። ስለዚ ኣነ ንስኻትኩም ሎማዓንቲ ተዓጽዩ ኮይኑ ልብና ዝተዓጸወ ዝኸበደና ብምሉኡ፣ ኣምላኽና ኣምላኽ ተስፋ እዩ። ኣምላኽና ተስፋ ዝህብ ኣምላኽ እዩ። ሎሚ ክንመጽኦ ከለና ኣጆኹም ዝብል ኣምላኽ እዩ። ኣጆኹ ዝብል ኣምላኽ እዩ። ኣለኹ ምሳኻ ዝብል ኣምላኽ እዩ። ሎሚ ዝተዓጽወ ደገ ብምሉኡ ክኸፍቶ እየ ዝብል ኣምላኽ እዩ። ኣነ ፈዋሲኻ ኣምላኽ እየ ዝብል ኣምላኽ እዩ። ኣምላኽና ኣምላኽ ተስፋ እዩ ኣሕዋተይ። እምበኣር ክርስትያን ነዚ ኣምላኽ ተስፋ ዝኾነ ቃሉ፣ ብቃሉ ዝራኸበና፣ ብቃሉ ዝዛረበና እግዚኣብሔር መዓስ ንደልዮ ይመስለኩም? ተስፋ ዝበሃል መዓስ ይመስለኩም? ኣብቲ ተስፋ ንቆርጸሉ እዩ። ተስፋ ዝበሃል ኣብቲ ንደልየሉ እዩ እምበር፣ ኩሉ ኣብ ኢድና ከሎ ተስፋ ይበሃል። ኣብ ጁባና ዘሎ ተስፋ ይበሃል። ነገር ግን ክጸበና ከሎ፣ ክንፈርሕ ከለና፣ ስግኣት ክስምዓና ከሎ፣ ኣንሰርቴኒቲ ክስምዓና ከሎ፣ ኩሉ ዕጹጹ ዝበለ ኮይኑ ክስምዓና ከሎ፣ ኩሉ ሰብ ዝሓደገና ኮይኑ ክስምዓና ከሎ፣ ነገራት ክጠልመና ኮይኑ፣ ኩሉ ከምኡ፣ ሽዑ ግን ኣምላኽና ኣምላኽ ተስፋ እዩ፣ ኣሕዋተይ። ድምፂ ኩሉ ከባቢና ክበላሾ ከሎ፣ ኩሉ ኣይከኣልኒ እዩ፣ ኣይከውንኒ ዝብል ዝርብሸና፣ ሽዑ ኣነ ንስኻትኩምን ናብቲ ኣምላኽ ተስፋ፣ ናብ ቃሉ፣ ናብቲ ዝዛረብ ኣምላኽ፣ ናብቲ ንዘይህሉ ከም ህልው ገይሩ ዝዛረብ እግዚኣብሔር ናብኡ ንምለስ። ይዛረበና እሞ ምናልባት እንታይ ክንኣምኖ ዝግባኣና ነቲ እግዚኣብሔር ዝዛረበና ኣምላኽ ንኹሉ እዩ፣ ኣምላኽ ነቲ ዝበሎ ክፍጽሞ እውን ክእለት ኣለዎ ኣሕዋተይ። ስለዚ ተስፋ ካብ ምቑራጽ ክንሕሎ ይግባኣና። ተስፋ ክንቆርጽ ከለና ብዙሕ ግዜ ጠባይና ይቕየር፣ ትፈልጡ ኢኹም ምሽ? ተስፋ ዝቆረጸ ሰብ ባህሪኡ ገርጨው ገርጨው እዩ ዝብል። ተስፋ ዝቆረጸ ሰብ ንኽዛረበካ ንባዕሉ ተስፋ ምቑራጽ ኣብ ቅድሚ ኣምላኽን ኣብ ቅድሚ ሰብን ንምንባር የሸግረካ። ተስፋ እንድሕር ቆሪጽካ ምስ ሰብ ምንባር ትሽገር፣ ንኣምላኽ ከተምልኾ ከዓ ትሽገር። ብክልቲኡ ትጽገም። ልክዕ ከም ሰይቲ ኢዮብ እንታይ ኢኻ ትብል? ንኣምላኽ ክሓዶ እሞ ሞት፣ ምኽንያቱ ተስፋ ቆሪጽካ ኢኻ። ተስፋ ዝቆረጸ ሰብ ሞት እዩ ዝጨንዎ። ተስፋ ዝቆረጸ ሰብ ኩሉ መዓልቲ ልቡ ይዕጾ፣ ይጽልምቶ። ዓለም ኩሉ በሪሁ ከሎ ንበይኑ ይጽልምቶ። ኣሕዋተይ፣ ሎሚ ግና ኣነ ንስኻትኩምን ኣቱም ኣሕዋተይ ብዘይ ተስፋ ክትኮኑ፣ ብዛዕባ ሰማያት ጥራይ ዘይኮነ ኣብዚ ምድሪ እውን እግዚኣብሔር ተስፋ ኣለዎ። ኣሕዋተይ፣ ኣምላኽና ኣምላኽ ተስፋ እዩ። ናይ ተስፋ ኣምላኽ ስለ ዘለና ኣሕዋተይ። ስለዚ ናይ ሮሜ ጸሓፊ ከምዚ ኢሉ፣ ብተስፋ ተሓጎሱ። እግዚኣብሔር ተስፋ ዝሃበና፣ ተስፋ ቃሉ እናንበብና ንሕጎስ። ምኽንያቱ እግዚኣብሔር ነቲ ዝበሎ ይዛረቦ ጥራይ ኣይኮነን፣ ከፈጽሞ ከዓ ይኽእል እዩ፣ ከተግብሮ ከዓ ይኽእል እዩ። ከምቲ ዝበልኩም ዓንቲ ወይ ምድራውያን ኩሉ ሰብ ንዝበሎ ነገር ከየፈጽሞ ይኽእል እዩ። ክእለቱ ውሱን እዩ። ሰብ ድኹም እዩ። ከምቲ ዝበልኩም ዓንቲ ወይ ኣብ ዓለም ብምሉኡ ሰበ ስልጣን ብምሉኦም ክምረጹ ክብልዎ ክሰምዖም ከለኻ ምስ ተመርጹ ንጽባሒቱ እቲ ሪያሊቲ ምስ ረኣይዎ ሓንቲ ነገር ኣይልውጡን እዮም። መብዛሕትኡ እዋን ምኽንያቱ ንኹሉ ክቆጻጸርዎ ኣይክእሉን እዮም፣ ልዕሊ ዓቕሞም እዩ። ክገብሮ እየ ዝበልካዮ ኩሉ ኣይትገብሮን ኢኻ። ጽባሕ ክመጽእ እየ፣ ምኽንያቱ ንኹሉ ክትቆጻጸሮ እንታይ ረኸበካ ኣይትፈልጥን ኢኻ። እግዚኣብሔር ግን ገርመኩም ፍሉይ እዩ ባህሪኡ። ተስፋ ይህብ ጥራይ ዘይኮነ ነቲ ተስፋ ዝሃበካ ሓንቲ ከየውደቐ። እግዚኣብሔር ንቤት እስራኤል ዝሃቦ ተስፋ ኩሉ ሓንቲ እኳ ኣብ መሬት ከየውደቐ ፈጸሞ ይብለና። ሓንቲ ከየውደቐ ኩሉ ብዛዕባኦም ዝበሎ ጽቡቕ ነገር ከምቲ ዝበሎ እግዚኣብሔር ከምቲ ዝበሎ ክገብር ይኽእል እዩ ኣሕዋተይ። ስለዚ ኣነ ንስኻትኩም እምበኣር እቲ እግዚኣብሔር ዝበሎ ኢና ክንፈልጦ። እግዚኣብሔር ብዛዕባና ዝበሎ ነገር ክንፈልጦ ይግባኣና። ብዛዕባ እዚ ጽቡቕ ኣብነት ዝኾነና ኣብርሃም ዝበሃል እዩ። ኣብ ሮሜ 4 ምዕራፍ ቁጽሪ 18 እስከ ክንብልኩም፣ ከምቲ ብሁል ድማ ዘርእኻ፣ እዚ ዘርእኻ ዝብል ዘሎ የሱስ እዩ። ከምዚ ክኸውን እዩ፣ ተስፋ ኣብ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ኣብርሃም ተስፋ ኣብ ዘይብሉ እዩ ብተስፋ ኣሚኑ። ሎማዓንቲ ኣሕዋተይ ኣሓተይ ተስፋ የለን ኢሎም ድሕር ነጊሮምና ኮይኖም፣ ተስፋ ዘየለ ኮይኑ ክስምዓና እንተ ደኣ ኣሎ ኮይኑ፣ ኣብቲ ተስፋ ዘይብሉ ኣብኡ ብተስፋ ኣምላኽ ክንኣምን ይግባኣና። ተስፋ ዘለዎ ተስፋ ትርጉም የብሉን። ኣብቲ ተስፋ ዘይብሉ ዝሞተ ነገር፣ ዝተወደአ ነገር፣ ምንም ዝጸልመተ ተስፋ ዘይብሉ ነገር ብተስፋ ኣምላኽ ብቃሉ ኣምላኽ ክገብሮ ከም ዝኽእል፣ ኣምላኽ ህያው ምዃኑ፣ ነቲ ዝበሎ እውን እንታይ ኢሉ ባዕሉ ኣሎ? ኣቦ ብዙሓት ኣህዛብ ክትከውን ኢኻ፣ ክትኸውን ብተስፋ ኣመነ። ኣስታት ወዲ 100 ዓመት ክነሱ፣ ሙማስ ስግኡን ሙማስ ማህፀን ሳራን እናረኣየ ንምእማን ኣይደኸመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር፣ ነቲ ተስፋ ኣምላኽ ብዘይምእማኑ ኣይተወላወለን እብለና። ነታ ዝሃቦ ተስፋ ክገብራ እውን ክእለት ከም ዘለዎ ኣጸቢቑ ተረዲኡ ነበረ ይብለና። ዝገርመኩም እዚ ቃል እዚ እንታይ ዝብል ዘሎ ምስለኩም ኣሕዋተይ? ኣብርሃም ንገዛእ ርእሱ እንተረኣያ ወዲ 100 ዓመት ኮይኑ እዩ። ሰበይቱ ሳራ ጓል 90 ዓመት ኮይና እያ። ሙማት ስጉኡን ሙማት ሳራ ማህፀን ይርኢ ኣሎ። ነገር ግን እግዚኣብሔር ተስፋ ሂብዎ እዩ። ኣቦ ብዙሓት ክትኸውን ኢኻ ኢልዎ እግዚኣብሔር። እግዚኣብሔር ክባርኸካ እየ፣ ዘርእኻ ከም ሑፃ ባሕሪ ክኸውን እዮም ኢልዎ እግዚኣብሔር። ኣብዚ ተስፋ ዘይብሉ በቲ እግዚኣብሔር ዝበሎ ተስፋ ኣምላኽ ኣሚኑ። ንምንታይ ኣሚኑ መስለኩም? እግዚኣብሔር ተስፋ ጥራይ ዝህብ ዘይኮነስ ነቲ ተስፋ እውን ከተግብሮ ይኽእል እዩ። ማህፀን ሳራ ህያው ክገብሮ ይኽእል እዩ። እርጋና ክልውጦ ይኽእል እዩ። እግዚኣብሔር ንዘይከውን ነገር ህያው ክገብሮ ንዝሞተ ይኽእል እዩ እግዚኣብሔር። ኣሕዋተይ፣ ከቢድ ዝመስል ነገር፣ ዘጨንቕ ዝመስል፣ ዝተዓጽወ ዝመስል፣ ሕማም ድዩ፣ ድናሰ ድዩ፣ ጭንቀት ድዩ፣ መከራ ድዩ፣ እግዚኣብሔር ይኽእል እዩ ኣሕዋተይ። ስለዚ ኣብርሃም እንታይ ኢሉ? ሙማት ስጉኡ ይርኢ ኣሎ፣ ሙማት ናይ ሳራ ማህፀን ይርኢ ኣሎ። ነገር ግን እግዚኣብሔር እቲ ተስፋ ዝሃቦ፣ ነቲ ዝሃቦ ተስፋ ክገብሮ እውን ክእለት ከም ዘለዎ፣ እግዚኣብሔር ክእለት ኣለዎ ኣሕዋተይ። እግዚኣብሔር ክእለት ኣለዎ። እግዚኣብሔር ንዝሃበና ተስፋ ከፈጽሞ፣ ነገራት ኣቕኒዑ፣ ጠውዩ፣ ገላቢጡ ከፈጽሞ ይኽእል እዩ ኣሕዋተይ። ንነገስታት ክምንዝዖም ይኽእል እዩ። ንዓበይቲ ክምንዝዖም ይኽእል እዩ። ክገርመኩም፣ ቀደም ከንብብ ከለኹ ሓደ ታሪክ እስቲ ኣንቢበ ምስለኩም። ኣይሁዳውያን እግዚኣብሔር ኣብ ኢሳያስ 43 ምዕራፍ እንታይ ኢልዎም ኣሎ? ንኹሎም እስራኤል ደቂ ተባዕትዮን ደቂ ኣንስትዮን ካብ ርሑቕ ዝመፁ፣ ተሓዚሎም ከም ዝመፁ፣ ሃብቲ ኣህዛብ ሒዞም ከም ዝመፁ እግዚኣብሔር ኣቐዲሙ ተስፋ ሂብዎም ነይሩ። ተስፋ ሂብዎም ክነሱ ኣብ ራሻ ዝነበሩ ኣይሁድ ግን ዝነበረ ናይ ኮሚኒስት ስርዓት ከይወፁ ከልኪልዎም። እግዚኣብሔር ክወፁ ንዓዶም ክኸዱ ምዃኖም ተዛሪቡ። ናይ ራሻ ዝነበረ ዓብዪ ናይ ኮሚኒስት መንግስቲ ኣብ ዓለም ብዙሕ ኒክሌር ዝነበሮ ዓለም ሙሉ ዘናወፀ መንግስቲ ግን ኣያውፃኩም ኢሉ። እግዚኣብሔር ግን ተስፋ ይህብ ጥራይ ዘይኮነ ነቲ ተስፋ እውን ከፈጽሞ ስለ ዝኽእል እቲ ዝነበረ ስርዓት ሰብ ኣይኮነን ኣውዲቆ፣ እግዚኣብሔር እዩ ኣውዲቆ። ዝገርሞ ሓንሳብ ሓንሳብ እግዚኣብሔር ነቲ ዝበሎ ከፈጽሞ ይኽእል እዩ ኣሕዋተይ። ዓበይቲ ስርዓታት ከውድቕ ይኽእል እዩ እግዚኣብሔር። እግዚኣብሔር መንግስታት ክልውጥ ይኽእል እዩ እግዚኣብሔር። 32 መንግስታት ደቂ እስራኤል ዝኸልእዎም ንኹሎም ስዒሩ ንናይ ያሪኮ ዕርዲ ኣፍሪሱ ንጓዓዝ ዝነበሩ ኣብ ቅድሚኦም ንኹሎም ኣጥፊኡ ንደቂ እስራኤል ከምቲ ዝበሎ ጽቡቕ ሓንቲ ከየጉደለ እግዚኣብሔር ፈጺሞ። ኣሕዋተይ፣ ኣምላኽና ኣምላኽ ተስፋ እዩ። ስለዚ ሎሚ መዓንቲ እምበኣር ብተስፋ ተሓጎስ ኢሉ። ሎሚ እንታይ ልብና ዝዓጽዎ ዘሎ ኣይፈልጥን። ንሕና ግና ብተስፋ ክንሕጎስ ይግባኣና። እግዚኣብሔር ብዛዕባና ዝበሎ ቃል፣ እግዚኣብሔር ኣብ ቃሉ ንዓና ዝበለና ብምሉኡ ተዛሪብዎ ጥራይ ዘይኮነስ ክፍጽሞ እውን ክእለት ኣለዎ። ናይቲ ዘሎ ከባቢ ምብርትዑ ምእራጉ ብዘየገድስ፣ ናይ ኣብርሃም ናይ ሳራ ምዕባይ ብዘየገድስ፣ እቶም ነገስታት ሓያላት ድዮም ብርቱዓት ብዘየገድስ፣ እግዚኣብሔር ግን ነቲ ዝበሎ ይዛረብ ጥራይ ዘይኮነስ ንኸፈጽሞ ክእለት ኣለዎ። ስለዚ ብእግዚኣብሔር ክንሕጎስ ይግባኣና፣ ብተስፍኡ ክንሕጎስ ይግባኣና፣ በቲ እግዚኣብሔር ዝሃበና ቃል ክንሕጎስ ይግባኣና፣ ብተስፋ ኣምላኽ፣ በቲ ናይ ተስፋ ኣምላኽ ዝኾነ የሱስ ክርስቶስ ክንሕጎስ ይግባኣና ኣሕዋተይ። ብዙሕ ግዜ ተስፋ ክንቆርጽ ከለና እንገብሮ ነገር ብምሉኡ ተስፋ ቀቢጸ ምብላዕ ይኣብየና። ተስፋ ዝቆረጸ ሰብ ምግቢ ይኣብዮ፣ ይጭነቕ ስለ ዝኾነ። ምዝራብ ይስእን። ምስ ከባቢኡ ዘለዉ ሰባት ከምቲ ዝግባእ ኮሚኒኬት ምግባር ይሽገር። ትፈልጡ ዲኹም፣ ሓንሳብ ሓንሳብ ባህርና ናይ ውሽጥና ሽግር ምዃኑ፣ ምስ ሰብ እንገብሮ ገጸ ባህሪ ኣብ ውሽጥና ሽግር ተለና ኮይኑ ናብ ሰብ ሪፍሌክት ንገብሮ። ትፈልጡ ኢኹም ከም ምዃኑ ኣሕዋተይ? ኣብ ግብሪ ሃዋርያት ምዕራፍ 27 ቁጽሪ 20 ከምዚ ኢሉ ጳውሎስ ክዛረብ ከሎ፣ ብዙሕ መዓልቲ ጸሓይ ኮነ ከዋኽብቲ ኮነ፣ ሉቃስ ጽሒፍዎ፣ ከይረኣና ማዕበል እናበርትዓና እንተኸደ፣ ኩሉ ተስፋ ምድሓንና ነፍስና ፈጺምና ቀበጽና ኢሉ። ኣብኡ እንተርኢናዮ ነፍሶም ስለ ዝቐበጹ ን14 ዓመት መዓልቲ ዝኣክል ጸሓይ ኣይረኣዩ፣ ነፍሶም ስለ ዝቐበጹ ማይ ኣይሰተዩ፣ ኣይበልዑ። ምኽንያቱ ተስፋ ቆሪጾም፣ ናይ ምንባር ትርጉም ተወዲኡ ኢሎም። ዳሕራይ ግን መጽሓፍ ቅዱስ ዝብለና መልኣኽ እግዚኣብሔር መጺኡ ቃል ንጳውሎስ ምስ ሃቦ ግና እንታይ ኢልዎ? ኣቱም ኣሕዋተይ፣ ሓንቲ ነፍሲ እኳ ካብ ማእከልና ኣይትጠፍእን እያ፣ ኣጆኹም ኢሉ ኣብ ቅድሚ ኩላቶም እንጌራ ኣልዒሉ ክበልዕ ጀመረ። ዝገርም፣ ተስፋ ዘለዎ ሰብ ንኻልኦት ንምጽንናዕ ይኸውን። ንምሕዳስ ተስፋና እንድሕር ተወቒዑ ከነመስግን እውን ኣይንኽእልን፣ ክንዝምር ኣይንኽእልን ኢና። ምኽንያቱ ተስፋና ጸላኢ ቅድም ተስፋና እዩ ዝወቕዖ። ተስፋ ንቆርጽ። ተስፋ ምስ ቆረጽና ምስ ርእስና ንበኣስ። ምስ ርእስና ምስ ተባኣስና ምስ ሰብ ንበኣስ። ምስ ርእሱ ሰላም ዘይብሉ ሰብ ምስ ጎረቤቱ፣ ምስ ሓዉ፣ ምስ መገላገልቱ፣ መተዓይቱ ሰላም ክህልዎ ኣይክእልን። ቅድም ምስ ርእስና ሰላምና ንሓሉ። ተስፋ ኣምላኽ፣ ኣብ ተስፋ ኣምላኽ ንቁም። እግዚኣብሔር ዝበሎ፣ ነፍሲ ዝበሎ እውን ክገብሮ ከም ዝኽእል ኣሚንና ብተስፋ ንተሓጎስ። ሰላምና ንሓሉ። ሽዑ ርእስና ምስ ካልእ ሰብ ድማ ጽቡቅ ጌርና ኮሚኒኬት ክንገብር ንኽእል፣ ክንሓብር ንኽእል፣ ከኽእለና ይኽእል እዩ ማለት እዩ። እምበኣር ኣሕዋተይ፣ እግዚኣብሔር ነቲ ዝበሎ ከም ዝፍጽሞ ክንኣምኖ ዝግብኣና ወይ ከዓ ክንውከሎ ዝግብኣና ንምንታይ ምዃኑ ሓደ ክልተ ነገራት ምኽንያት ክበኩም። ቀዳማይ፣ እግዚኣብሔር ተስፋ ምስ ሃበና ከም ዝፍጽሞ ከመይ ጌርና ንፈልጥ መስለኩም? እግዚኣብሔር ክሕሱ ኣይክእልን እዩ። እግዚኣብሔር ኣይሕሱ እንዳይኮነስ ክሕሱ ኣይክእልን እዩ። ኣምላኽና ኣምላኽ ሓቂ እዩ ኣሕዋተይ። ባህሪኡ ባዕሉ ሓቂ ስለ ዝኾነ መጽሓፍ ቅዱስና በታ እቲ ዘይሕሱ ኣምላኽ ቅድሚ ዘመናት ዘለኣለም ዘተስፋ ተስፋ ናይ ዘለኣለም ህይወት ኢሉ ጳውሎስ ቲቶስ 1:2። ኣምላኽና ኣይሕሱን እዩ፣ ዘይሕሱ ኣምላኽ ኢሉ። ኣምላኽና ተስፋ ንዝሃበና ከም ዝፍጽሞ፣ ኣምላኽ ተስፋ ቃሉ ዝሃበና ከም ዝፍጽሞ እንፈልጠሉ መገዲ ኣምላኽና ኣይሕሱን እዩ። ኣምላኽና ኣምላኽ ሓቂ እዩ። ስለዚ ድማ እዩ ሓደ መዓልቲ ከምዚ ኢልዎ፣ ኣምላኽ ከይሕሱ ሰብ ኣይኮነን። ሰብ ክመጽእ ኢሉ እንታይ ይገብር? ኣይመጽእን እዩ። ሰብ ስለ ዝኾነ። ኣምላኽ ግን ከይሕሱ ሰብ ኣይኮነን። ከይጠዓስ ከዓ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ? ተዛረቦስ ኣይፍጽሞን ዶ? ቅዱሳን፣ ኣምላኽ ሰብ ኣይኮነን። ኣምላኽ ንጉስ ናይ ምድሪ ኣይኮነን። ኣምላኽ ናይ ምድሪ በዓል ስልጣን ኣይኮነን። ኣምላኽ ሓኪም ናይ ምድሪ ኣይኮነን። ኣምላኽና ኣይሕሱን እዩ። ኣምላኽና ኣይጠዓስን እዩ። ኣምላኽና ብባህሪ እዩ። ሓቂ እዩ እግዚኣብሔር። ስለዚ እግዚኣብሔር ነቲ ዝበሎ ኣይልውጦን እዩ። ኣይጠዓስን እዩ። እግዚኣብሔር ንኣብርሃም ውሉድ ክበካ እየ እንተ ኢልዎ ክህቦ እዩ። እግዚኣብሔር ዘይሕሱ ኣምላኽ ስለ ዝኾነ፣ እግዚኣብሔር ዘይጠዓስ ኣምላኽ ስለ ዝኾነ፣ ነቲ ዝበሎ እውን ክገብሮ ክእለት ስለ ዘለዎ፣ ናይ ኣብርሃም ምእራግ፣ ናይ ሳራ ምእራግ ንእግዚኣብሔር ኣይክልክሎን እዩ። ዝገርም እዩ። ስለዚ እምበኣር ንኣምላኽ ክንኣምኖ ብተስፋ ክንሕጎስ ይግባኣና። ክርስቶስ ነቲ ተስፋ ኣቦታት ከጽንዖስ ምእንቲ ሓቂ ኣምላኽ ኣገልጋሊ ግዝረት ከም ዝኾነ እብል ኣለኹ። ዝገርመኩም ክርስቶስ ንተስፋ ኣቦታት ከጽንዖ፣ ክርስቶስ ተስፋ ኣቦታት ዘጽንዕ ኣምላኽ እዩ። ንሱ ድማ ኣገልጋሊ ሓቂ ኮነ ይብለና። ክርስቶስ ብባህሪኡ ሓቂ እዩ። ክርስቶስ ዝበሎ ይፍጽሞ እዩ። ክርስቶስ ቃሉ ዝበሎ ይፍጽሞ እዩ። ኣምላኽ ዝበሎ ይፍጽሞ እዩ። ኣምላኽ ናህና ድኻም ኣይልውጦን እዩ። ዝገርመኩም እግዚኣብሔር ብናህና ድኻም ኣይልወጥን እዩ። ብናህና ዓቕሚ ኣይውሰንን እዩ። ኣምላኽ ብርእሱ ዝነብር ኣምላኽ እዩ። ኣምላኽ ብምንም ዘይዕጾ ዘይክልከል ኣምላኽ እዩ። ናህና ዓቕሚ ኣይድርቶ፣ ናህና ሓገዝ ኣየድልዮ። ብልምዲ ንዛረቦ ነገር ኣሎ። ንኣምላኽ ትሕግዞ ዝበሃል ቃል ሰሚዕኩም ትፈልጡ? ንኣምላኽ ኣባ ሓግዞ። ኣምላኽ ሓገዝ ሰብ ኣየድልዮን እዩ። ኣምላኽ ናይ ኣብርሃም፣ ኣብርሃም እኮ ከምኡ እዩ ሓሲቡ መስለኒ። ምስ ደንጎየ፣ ምስ ደንጎየስ ሓደ መዓልቲ ሳራ እንታይ ኢላ? እዋ ንኣምላኽ እኮ ክትሕግዞ ኣለካ እኮ። ስለዚ ሲ ክባርኸካ እየ ማለት እኮ ብኣጋር እውን ክኸውን ይኽእል። ናብ ኣጋር እቶ ኢላቶ። ኣምላኽ ግን ሓገዝ ሰብ ኣየድልዮን እዩ። ኣምላኽ ብርእሱ እርግና ናይ ሰብ ኣይግድሶ፣ ጥዕና ናይ ሰብ ኣይግድሶ፣ ኩነታት ናይ ሰብ ኣይግድሶ። ኣምላኽ ኣምላኽ እዩ። ሰበ ስልጣን ኣይግድስዎ፣ መገዲ ኣይግድሶ፣ ኢሚግሬሽን፣ ኣምላኽና ኣምላኽ እዩ ኣሕዋተይ። ከምቲ ንዓና ዝስምዓና እዝን እዝን ክበሃል ከሎ ንፈርህ። እግዚኣብሔር ግን ከምቲ ንሰብ ዝጨንቆ ንኣምላኽ ኣይጨንቆን እዩ። ብተስፋ ንተሓጎስ ኣሕዋተይ። ኣምላኽና ኣምላኽ ተስፋ እዩ። ህዝቢ ኣምላኽ ሕጉስ ክኸውን ዝግብኦ፣ መመስገኒ ክኸውን ዝግብኦ፣ መማሰዊ ክኸውን ዝግብኦ ስለ ዘለዎ ኣይኮነን፣ ስለ ኣብ ኢዱ ዘለዎ ኣይኮነን። ኣምላኽ ተስፋ ስለ ዘምልኽ ግን ሰብ ክሓተና ከሎ፣ እዋ፣ ወላ ሓንቲ እኳ ዘይብልካ እዚ፣ እወ፣ ነገር ግን ኣምላኸይ ግን ኣምላኽ ተስፋ እዩ። ከምቲ ዝበለኒ ከም ዝገብሮ ይኣምኖ እየ ክንብሎ ግባኣና። ኣምላኸይ ከምቲ ዝበለኒ ይዛረብ ጥራይ ዘይኮነስ ክገብሮ ይኽእል እዩ። ስለዚ ድማ ጳውሎስ እንታይ ኢሉ? ንሱ ከምቲ ዝበለኒ ከም ዝገብሮ ይኣምኖ እየ። ተስፋ ሂቡኒ። እታ መርከብ ተሰባቢራ ኣላ፣ እታ መርከብ ተገላቢጣ ኣላ፣ ብርቱዕ ማዕበል ኣሎ፣ ጸልማት ኣሎ። ነገር ግን ኣምላኸይ ኣምላኽ ተስፋ እዩ። ብተስፋ ተሓጎሱ። ንኣምላኽ ነቲ ዝሃቦ ተስፋ፣ ተስፋ ይህብ ጥራይ ዘይኮነ፣ ነቲ ዝሃቦ ከፈጽሞ ዝኽእል ስልጣንን ሓይልን ዓቕምን ኣለዎ ኣሕዋተይ። ኣምላኽና ኣምላኽ ተስፋ እዩ። ኣቱም ተስፋ ዝጸበኩም ኣምላኽና ኣምላኽ ተስፋ እዩ። ኣንቱም መገዲ ተዓጸወ ኮይኑ ዝስማዕኩም ኣምላኽና ኣምላኽ ተስፋ እዩ። ነቲ ዝበሎ ቃል ክገብሮ ክፍጽሞ እውን ይኽእል እዩ ኣሕዋተይ። ስልጣን ኣለዎ፣ ሓይሊ ኣለዎ። ናይ ሰብ ሓገዝ ኣየድልዮ፣ ከም ዘለዎ እግዚኣብሔር ይኽእል እዩ ኣሕዋተይ። ባዕሉ እንታይ ኢሉ ኣሎ ጎይታ? የሱስ ከኣ መገድን ሓቅን ህይወትን ኣነ። የሱስ ከኣ ሓቂ እዩ ኣምላኽና። ኣምላኽና ዝሃቦ ተስፋ ሓቂ እዩ፣ ክፍጽሞ እዩ። ኣምላኽና ኣምላኽ ሓቂ ስለ ዝኾነ እምበኣር፣ ንተስፋ ኣምላኽ ምጥርጣርን ምውልዋልን ንኣምላኽ ዘይሓቀኛ ጌርካ ምውሳድ ማለት እዩ። ንኣምላኽ ዘይሓቀኛ ንገብሮ፣ ምኽንያቱ እግዚኣብሔር ዝበሎ ክገብሮ እዩ። እግዚኣብሔር ነቲ ዝበሎ ከፈጽመሉ ዝኽእል ዓቕሚ እውን ኣለዎ፣ ክእለት ኣለዎ። ስለዚ እምበኣር ኣሕዋተይ፣ ኣምላኽና ኣምላኽ ሓቂ ስለ ዝኾነ፣ እቲ ዝብሎ ብምሉእ እውን ይፈልጦ እዩ። ብጌጋ ተሃዊኹ ኣይኮነን ዝዛረበና እግዚኣብሔር። ክኽእሎ ክገብሮ ዘይክእል ነገር ኣይኮነን ዝዛረበና እግዚኣብሔር። እግዚኣብሔር ብቓሉ ክዛረበና ከሎ ካብ ዓቕሙ ንላዕሊ ዝኾነ ዘይፍጽሞ ነገር እግዚኣብሔር ኣይዛረበናን እዩ። ነገር ግን እግዚኣብሔር ዝዛረበና ክገብሮ ዝኽእል ዓቕሙ ዝኾነ ምንም ዝድርቶ ስለ ዘይብሉ ንሱ ካብ ርእሱ ተበጊሱ ይዛረበና። እግዚኣብሔር ክዛረበና ከሎ ኩነታትና ርእዩ ኣይኮነን ዝዛረበና። ደሓን እያ፣ ኩነታትስ ቀላል እያ ኢሉ ኣይኮነን ዝዛረበና እግዚኣብሔር። ኩነታትና ከቢድ ይኹን ቀሊል ይኹን ኣጸቢቑ ዝተሓላለኸ ኣይግድሶን እዩ። እግዚኣብሔር ንዕኡ ዝሰኣኖ ነገር የለን ኣሕዋተይ። እግዚኣብሔር ናህና ኩነታት ኣይኮነን ርእዩ እኽእላ እየ። ከምዚ ሓንሳብ ሓንሳብ ምሽ ኣሎ፣ ንሕና ሰብ እንታይ ትገብር? እኽእላ ርእየ ኢኻ ትብል። ደሓን እያ ዳርጋ ቀላል እያ፣ ኣነ ወላ ክሕግዞ እኽእል እየ ትብል። ኣምላኽ ግን ኩነታትኪ ኩነታትካ ርኢ ኣይኮነን ዝዛረበካ። እግዚኣብሔር ተስፋ ክበና ከሎ ናህና ኩነታት ኣይኮነን ዝርኢ። እግዚኣብሔር ናቱ ዓቕሚ እዩ ዝርኢ። ዓቕሙ ከዓ ደረት ኣልቦ እዩ። መጽሓፍ ቅዱስና የሱስ ክርስቶስ ቅድሚ ምምፅኡ ናብዚ ምድሪ ነታ ሰበይቲ እንታይ ኢልዋ ጎይታ? ኣብ መንጎ ዘርእኽን ኣብ መንጎ ዘርኡን ጽልኢ እተክል ኣለኹ ኢሉ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾንኡ ክትነክስ ኢኻ ተባሂሉ። ንኹሉ ሰብ በረኸት ዝኸውን ጎይታ ከም ዝመጽእ ኣቐዲሙ ጎይታ ተዛሪቡ። ጎይታ ምስ ተዛረበ ከም ዝፍጽሞ፣ ጎይታ ቀዳማይ ምጽኣቱ የሱስ ክርስቶስ ከም ዝመጽእ፣ እቲ መሲሕ ከም ዝመጽእ ኣቐዲሙ እግዚኣብሔር ተዛሪቡ። ክመጽእ ከሎ ግን ናይ እግዚኣብሔር ታይም ቴብል ፍሉይ እዩ። ኣመጻጽኣ እግዚኣብሔር ታይም ቴብሉ ከም ሰብ ከይመስለና ኣሕዋተይ። ደቂ እስራኤል ሎሚ ዶ ጽባሕ ክብሉ ከለዉ፣ ሎሚ እያ፣ ሎሚ ጽባሕ ክብሉ ከለዉ፣ ሓደ መዓልቲ ግን የሱስ ክርስቶስ መጽሓፍ ቅዱስና ኣብ ይሁዳ ሄሮድስ ዝበሃል ንጉስ ነይሩ። ንጉስ ይሁዳ ኣብለና። ነገር ግን ኣይሁድ ንጉሶም ክኸውን ዝግብኦ እቲ መሲህ እዩ። እና ሄሮድስ ድማ ጨካን ዝነበረ፣ ኣዝዩ ጨካን ካብ ምዃኑ ተላዓለ። ደቁ ንገሊኦም ደቁን ንሓማቱ ንገለን ዝቐተለ ጨካን ሰብኣይ እዩ። ኣምላኽ ንወዱ ክልእኾ ምስ ሓሰበ ግና ኣብለና፣ እግዚኣብሔር ተስፉ ክፈጽም ምስ ደለየ ግና ኣብ ምድሪ ዘሎ መንግስቲ መን እዩ ይበለን። ናይ ሮማ መንግስቲ ይገርመኩም፣ ኣብ መጽሓፍ ቅዱስና ኣርባዕተ መንግስታት ወይ ከዓ ኢምፓየርስ ዳንኤል ብራእይ ርእዩ። እቲ ሓደ ናይ ባቢሎን እዩ፣ እቲ ካልኣይ ከዓ ናይ ሜዶንን ፋርስን እዩ፣ ሳልሳይ ድማ ናይ ግሪክ እዩ፣ ራብዓይ ከዓ ናይ ሮም እዩ። ናይ ሮም መንግስቲ ከዓ መጽሓፍ ቅዱስና ብሓፂን ይምሰል እሞ ብሓፂን እናጨፍለቐ ዝኸይድ ኣዝዩ ከቢድ ጨካን መንግስቲ ከም ዝመጽእ ኣወረዲ እግዚኣብሔር ኣቐዲሙ ተዛሪቡ ነይሩ እዩ። የሱስ ክርስቶስ ክመጽእ ከሎ ግን ኣምላኽ ብመዓልቱ ክመጽእ ከሎ ግን ኣብ ምድሪ ዝኸውን ዘሎ ኩነታት ርኢ ይኮነን መጺኡ። መን ንጉስ ኣሎ? ብሩኽ ንጉስ ከሎ ክመጽእ ኣይበለን። ምኽንያቱ እግዚኣብሔር ናቱ ኣጀንዳ ናቱ ፕላን እምበር እግዚኣብሔር ናህና ኩነታት ኣይግድሶን እዩ ኣሕዋተይ። ሕልኽልኽ ዝበለ ይኹን ዘይመስል ይምሰል እቲ ንትን ይኹን ንኣምላኽ ኣምላኽና ኣምላኽ ተስፋ እዩ። ተስፍኡ ድማ ከፈጽመሉ ዝኽእል ስልጣንን ሓይልን ኣለዎ ኣሕዋተይ። መጽሓፍ ቅዱስና ብዛዕባ እዚ ክዛረብ ከሎ እንታይ ኢሉ? ዮሴፍ ሕልሚ ምስ ሓለመ 12 ከዋክብቲ ወርሕን ፀሓይን ክሰግድሉ ራእይ ምስ ረኣየ ወይ ከዓ ምስ ሓለመ እግዚኣብሔር ተዛሪብዎ ስለ ዝኾነ ክፍጸም ኣለዎ። ዮሴፍ ባርያ ኮይኑ ክሽየጥ ወላ እንተኸደ፣ ነገር ግን ባርያ ኮይኑ ስለ ዝተሸጠ እግዚኣብሔር ግን ንተስፍኡ ወዲቑሉ ከይመስለኩም። ሕጂ ደኣ ባርያ ኮይኑ እንድዩ እግዚኣብሔር ንባርነት ክልውጥ ይኽእል እዩ። ኢንፋክት ካብ ባርነት እውን ወፂኡ እንደገና እውን ኣብ ቤት ማእሰርቲ እውን ተዓፅዩ እግዚኣብሔር ኣብቲ ቤት ማእሰርቲ እውን ንኣምላኽ ማዕፆ ቤት ማእሰርቲ ኣይሕዞን እዩ ኣሕዋተይ። ኣምላኽ እቲ ዝበሎ ተስፋ እግዚኣብሔር ዝሃቦ ቃል ከፈጽሞ ዮሴፍ ጥቓ ነገስታት ክኸውን ነይርዎ፣ እና ንጉስ ክዓቢ ነይርዎ ኣይበለን። እግዚኣብሔር ኣብ ቤት ማእሰርቲ ይእቶ ባርያ ኹን መሰቡ ይጽናሕ ብዘየገድስ፣ እግዚኣብሔር ግን ነቲ ዝሃቦ ተስፋ፣ ተስፋ ይህብ ጥራይ ዘይኮነ ነቲ ተስፋ እውን ከፈጽሞ ዝኽእለሉ ሓይልን ስልጣንን ኣለዎ ኣሕዋተይ። ስለዚ ናህና ኩነታት ኣብ ባርነት ናሃሉ፣ ኣብ ቤት ማእሰርቲ ናሃሉ፣ ኩነታትና ሕልኽልኽ ዝበለ ይኹን ውስብስብ ዝበለ ይኹን፣ ኣምላኽና ኣምላኽ ተስፋ እዩ። ነቲ ዝሃቦ ተስፋ ከፈጽመሉ ዝኽእል ስልጣንን ሓይልን ኣለዎ ኣሕዋተይ። እግዚኣብሔር ዓብዪ ስልጣን ዘለዎ ዘይለዋወጥ፣ እንደገና ድማ ማንም ዘይክልክሎ፣ ነገስታት ኣይክልክሎ፣ ፈርዖን ኣይክልክሎ፣ ሮማውያን ኣይክልክሎ፣ ቄሳር ኣይክልክሎን። እግዚኣብሔር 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 እዩ ኣሕዋተይ። ስለዚ መጽሓፍ ቅዱስ ከምዚ ኢሉ፣ እቲ ተስፋ ዝሃበና እሙን እዩ ኢሉ። ኣምላኽና እሙን እዩ ኣሕዋተይ። ተስፋና ደኣ ንፍለጦ። እግዚኣብሔር ብዛዕባና ዝበሎ ደኣ ንፍለጦ። ነጽንዓዮ፣ ኣብኡ ደኣ ደው ንበል እምበር፣ ኣብርሃም እቲ ተስፋ ዝሃበካ እሙን እዩ። ሓወይ፣ ሓፍተይ፣ እቲ ተስፋ ዝሃበኪ እግዚኣብሔር እሙን እዩ። ነታ እምንቶ ተስፋኺ ግን ብዘይ ምንቕናቕ ኣጽንዕያ። ኣምላኽኪ ኣምላኽ ተስፋ እዩ። ብተስፋ ተሓጎሱ። ኣብ ዕብራውያን ምዕራፍ 10:36 ከምዚ ኢሉ፣ ፍቓድ ኣምላኽ እናገበርኩም ነቲ ተስፋ ምእንቲ ክትረኽብዎስ ትዕግስቲ የድልየኩም ኣሎ። ኣይገርመኩምን? ኣብርሃም ናብ ኣጋር ክኣቱ ከሎ እንታይ ስኢኑ? ትዕግስቲ። ኣምላኽ ብናህና መገዲ ኣይመጽእን እዩ። ኣምላኽ ብናህና ሓሳብ ኣይመጽእን እዩ። ሓሳባተይ ሓሳባትኩም ኣይኮነን፣ መገድኹም መገዲ ኣይኮነን ይብል እግዚኣብሔር ጎይታ ሰራዊት ኢሉ ኢሳያስ። ምኽንያቱ ከምቲ ሰማይ ካብ ምድሪ ልዕል ዝብል፣ ሓሳበይ ካብ ሓሳብኩም ከምኡ ልዑል ኢልዎ። ሓሳብ ኣምላኽ ፍሉይ እዩ። ትዕግስቲ የድልየና ኣሕዋተይ። ክርስትያን ተስፋ እንተ ደኣ ኣለዎ ኮይኑ ክዕገስ ኣለዎ ማለት እዩ። ዮሴፍ እዚ ኩሉ ክናወጽ ከሎ ወዲ 17 ዓመት ከባቢ ሕልሚ ርእዩ። ወዲ 30ን ገለን ዓመት ምስ ኮነ ኸኣ ናብቲ እግዚኣብሔር ዝበሎ መጺኡ። ስለዚ ተስፋ ዘለዎ ሰብ ዕጉስ እዩ ማለት እዩ። ምኽንያቱ ተስፋ ኣለዎ። ሓደ መዓልቲ ክበጽሕ እዩ ዝብል፣ ሓደ መዓልቲ እቲ እግዚኣብሔር ዝበለን ነገር ክፍጸም እዩ ስለ ዝብል ዕጉስ እዩ። ትዕግስቲ ኢኻ ትርእየሉ። ምኽንያቱ ኣምላኽ ክመጽእ ምዃኑ ርግጽ ምዃኑ፣ ከም ጸሓይ፣ ከም ወጋሕታ እግዚኣብሔር ከም ብርሃን ወጋሕታ፣ ከም ጽባሕ ወጋሕታ ብርግጽ ክመጽእ እዩ ኣሕዋተይ። ተስፋና ከንቱ ኣይክኸውን እዩ። ተስፋኺ ከንቱ ኣይክኸውን እዩ። ዝሃበኪ ቃል እግዚኣብሔር ከንቱ ኣይገብሮን እዩ። ኩነታትና ብዘየገድስ እግዚኣብሔር ምጽኣቱ ከም ጽባሕ ወጋሕታ ከምኡ ክመጽእ እዩ ኣሕዋተይ። ነገር ግን ትዕግስቲ የድልየና። መገድና ኣይኮነን መገዱ ናይ እግዚኣብሔር፣ ሓሳብና ኣይኮነን ሓሳቡ። ኣምላኽ ብመገዱ ብሓሳቡ ገይሩ ክገብሮ እዩ። ዳዊት እውን ምስ ተቐብአ፣ ንጉስ ክኸውን ምስ ተቐብአ፣ ቃል ምስ ተዋህቦ፣ ንዓመታት ዝኣክል ዳዊት ኣብዚ ኩሉ ንምንታይ ተዓጊሱ መስለኩም? ሓንቲ መዓልቲ እኳ ኣቋራጭ ክገብር ኣይፈተነን፣ ገርመኩም። ስለዚ ድማ መጽሓፍ ቅዱስ እንታይ ኢልዎ? ኣምላኽ ዳዊት፣ ብዛዕባ ዳዊት ክዛረብ ከሎ፣ ዳዊት ኣብ ዘመኑ ንሓሳብ ኣምላኽ ኣገልገለ እሞ ዓረፈ። ምኽንያቱ ዳዊት ብስጋ ክትርእዮ ከለኻ፣ ሓደ መዓልቲ ሳኦል መገዲ ተኣልዩ ምስ ረኸቦ፣ ሰይፊ ከልዕል እሞ እንታይ ኢልዎ? "እታ ኣምላኽ ዝበለካ" ኢልዎ እቲ ምስኡ ነበረ። "ሎማዓንቲ እያ ብሓቂ ቅተሎ" ኢልዎ። ተምስል ከ። ዳዊት ግን መገደይ መገዱ ኣይኮነን፣ ሓሳበይ ከዓ ሓሳቡ ኣይኮነን። ስለዚ ድማ እቲ ናይ እግዚኣብሔር ሓሳብ ክሳብ ዝኸውን ኣነ ክጽበ እየ። ትዕግስቲ የድልየኒ ኣሎ። ኣነ ብመገደይ ዘይኮንኩ ብመገዱ እየ ክኸይድ ኢሉ። ኣሕዋተይ፣ መገድና ኣይኮንናን ክንከይድ ዝግብኣና፣ መገዲ ኣለዎ እግዚኣብሔር። ሓሳብና ኣይኮነን ሓሳብ ኣምላኽ፣ ኣምላኽ ሓሳብ ኣለዎ። ሓንቲ ነገር ክንርዳእ ዝግብኣና ግን፣ ንዝሃበና ተስፋ እግዚኣብሔር ከፈጽመሉ ዝኽእል ዓቕሚ ኣለዎ፣ ስልጣን ኣለዎ። ስለዚ ሎማዓንቲ ንርጋእ። ኣምላኽና ኣምላኽ ተስፋ እዩ። ነቲ ዝሃበና ተስፋ ኸዓ ከፈጽመሉ ዝኽእል ዓቕምን ስልጣንን ሓይልን ኣለዎ ኣሕዋተይ። ስለዚ ብተስፋ ንተሓጎስ፣ መማሰውቲ ንኹን፣ መመስገንቲ ንኹን፣ ዕጉሳት ንኹን፣ ህዱኣት ንኹን። ሰላምና ይተሓሎ ምስ ኩሉ ሰብ። ምስ ርእስና ሰላም ንንበር እሞ ምስ ኩሉ ሰብ ሰላም ንምንባር ክእለት ክህልወና እዩ። የሱስ ክርስቶስ ጎይታ እዩ። ኣምላኽና ኣምላኽ ተስፋ እዩ። ንጎይታ ዶ ክብሪ ንሃቦ? ጎይታ ይባረኽ። ካብ ዘለናዮ ሓፍ ኢልና ከነመስግና፣ ካብ ዘለናዮ ሓፍ ኢልና እግዚኣብሔር ይባርኩም። እሺ፣ እስከ ንጎይታ ከነመስግኖ ኢና። እስከ ሎማዓንቲ ኣይፈልጥን ክትመፁ ከለኹም ንምንታይ እዚ ቃል እዚ እግዚኣብሔር ሎማዓንቲ ኣብ ልበይ ኣቐሚጥዎ ኣይፈልጥን፣ ግን እግዚኣብሔር ሎማዓንቲ ተስፋ ዝቆረፅና እንተ ደኣ ኣለና ኮይና፣ ኣምላኽና ኣምላኽ ተስፋ እዩ። ብተስፋ ተሓጎሱ እዩ ዝብል ቃል ኣምላኽ። ተስፋ ሎሚ እስኪ ኣይከኣልን እዩ ዝበልናዮ እስኪ ይኣምነካ ኣለኹ እስከ በልዎ። ከምቲ ዝበልካኒ ከም ዝኸውን ይኣምነካ ኣለኹ በልዎ እስከ። ክሕግዘካ ኣየድልየካን እዩ በልዎ እስከ። ንስኻ ዝሰኣነካ ነገር የለን ንበሎ እስከ። እግዚኣብሔር እቲ ዝበለና ነገር ተስፋ ጥራይ ዘይኮነ ሂብናስ ክገብሮ እውን ክእለት ኣለዎ። ክገብሮ እውን ክእለት ኣለዎ። ክገብሮ እውን ክእለት ኣለዎ። ጎይታ ነኽብረካ ኣለና። ክእለት ስለ ዘለካ፣ ስልጣን ስለ ዘለካ፣ እግዚኣብሔር ብስልጣንካን ዕቤትካን ማንም ስለ ዘይመስለካ፣ እቲ ንሰብ ዘይከኣሎ እግዚኣብሔር ስለ ዝከኣለካ ነኽብረካ ኣለና። ኣምላኽና፣ ኣምላኽና ኣምላኽ ተስፋ ኢኻ። ሎሚ ብተስፋ ንሕጎስ ኣለና። ብኣኻ ንሕጎስ ኣለና። ነቲ ዝበልካዮ ቃልካ እግዚኣብሔር ትዛረብ ጥራይ ዘይኮነስ ክትብሎ ከለኻ ክትገብሮ እውን ስለ ትኽእል ተመስገን። ንተስፋኻ ከተፈጽም እትኽእል ስልጣን ስለ ዘለካ፣ እግዚኣብሔር ክኽልክለካ ዝኽእል ምንም ስለ ዘየለ ነኽብረካ ኣለና። እግዚኣብሔር ንተስፋኻ ከተፈጽም ስለ ዝኾንካ ተመስገን። ከምቲ ዝበልካዮ ክኸውን ስለ ዝኾነ ተመስገን። ኩሉ ከም ትኽእል፣ ነቲ ዝመደብካዮ ኸዓ ክኽልክለካ ዝኽእል ምንም ከም ዘየልበ ንኣምን ኣለና። ኩሉ ኢኻ ትኽእል እሞ እግዚኣብሔር ኣቦ፣ ኣባኻ ንርዕም ኣለና፣ ኣባኻ ንጽጋዕ ኣለና፣ ብኣኻ ንሕጎስ ኣለና፣ ብኣኻ ተስፋ ንገብር ኣለና። እስከ ንእግዚኣብሔር ኣቦ ብወዱ ቤስ እስከ ብዕልልታን ጣቕዒትን እስከ። እግዚኣብሔር ይመስገን። ኣምላኽና ኣምላኽ ተስፋ እዩ።